ሰላም ሰላም፣ ጥዕና ሃበለይ ክቡራት ተኸታተልቲ ሞቃ ሚድያ። እዚ ሞቃ ሚድያ እዩ። ከምቲ ዝተለመደ ሓደ ወግዒ ላባኻትኩም ክነቕርበልኩም ኢና ማለት እዩ። ንቻናልና ላይክ፣ ሼር፣ ሳብስክራይብ ብምግባር ቤተሰብ ይኹኑ። ስለልትውና ኢንፎርሜሽን፣ ስለልትውና ሓሳብ ርእይቶ እውን ብተመሳሳሊ ኣመስጊና። ብድጋሜ ንቻናልና ላይክ፣ ሼር፣ ሳብስክራይብ ብምግባር እቲ ቪድዮ ይጀምርዎ። ኣብ መእተይና ከምቲ ለዋጋዕክዎ ናህኖ ማዓንቲ ወግዕና ስለ ሞባይል ስልክ እዩ። ሞባይል ስልክ ምናልባት ኣብቶም ብሓሙሽተ ወይም ብሰለስተ ወይም ብኣርባዕተ ካታጎሪ ምፍላይ ይከኣል እዩ። ማለት ካብ ኣጀማምሩ እስካብ እቲ ሕዚ ለሎ ና AI ቴክኖሎጂ እስካብኡ ዝበፅሕ ማለት እዩ። ስለዚ ምናልባት ነዊሕ ዝኾነ ዓመት ይኾነ ገይሩ ሞባይል ብዚ ደረጃ እዚ ብፍጥነቱ፣ ብፍላይ ሃም ሞባይል ካብቲ ዝተጀመረሉ ኣብ 1992 ከባቢ ናብ ኢትዮጵያ፣ ብፍላይ ናብ ዓለም እውን ብተመሳሳሊ ሚሊኒየም ብናያቶም ወይም ብና ፈረንጂ 2000 ኣከባቢ እዩ ስልኪ ተጀሚሩ ማለት እዩ። እዚ ኖርማል ና ኢድ ስልኪ ና ሞባይል ማለት እዩ። ስለዚ ምናልባት ካብ 2000 ሚሊኒየም ብፈረንጂ ካብ ሕዚ 2025 ለሎ ብፈረንጂ ብጣዕሚ ና 25 ዓመት ዕድመ እዩ ለሎ፣ ግን ብጣዕሚ ፈጣን ዝኾነ ዕቤት እዩ ኣመዝጊቡ ማለት እዩ። ስለዚ ምናልባት ምስ ሞባይል ስልክ ተታሒዙ ማርቲን ኩፐር እዩ ናይ መጀመርያ ስልክ ፈጢርዎ ማለት እቲ ና ሞባይል ስልክ፣ ብፍላይ ምስ እተን ናይ መጀመርያ ነበራ ና ሞርቴሌላ ድርጅት ማለት እዩ። እተን ለምርተን ነበረ ማርቲን ኩፐር እዩ ናይ መጀመርያ ሞርቴሌላ ስልክ ክህልዮ ክኢሉ እሞ ምናልባት ኣብ 2000 ና ፈረንጂ ሚሊኒየም ኣከባቢ እዩ ተጀሚሩ ወይም ተፈጢሩ ማለት እዩ እዚ ስልክ እዚ። ምናልባት ምስ ማርቲን ኩፐር ተታሒዙ እታ ናይ መጀመርያ ሞርቴሌላ ስልኪ ክሰርሓ ከሎ ብፍላይ ብጣዕሚ ብክብደት ብጣዕሚ ከባድ ልትበሃል እያ። 1 ኪሎ ግራም ኣከባቢ እያ ትምዘን፣ 1 ኪሎ ኣከባቢ እያ ትምዘን። ስለዚ ምናልባት ምስ ክብደታ ተታሒዙ ብጣዕሚ ከባድ እያ ነይራ ና መጀመርያ ስልኪ ና ሞርቴሌላ ወይም ና ማርቲን ኩፐር ስልኪ ማለት እዩ። ስለዚ ምናልባት እዚ ኣብ 1993 ኣከባቢ ና ሞርቴሌላ መሃንዲስ እዩ ነይሩ ና ማርቲን ኩፐር ማለት እዩ። ስለዚ ምናልባት ና መጀመርያ ስልኪ ብጣዕሚ ከባድ ልትበሃል እያ ነይራ። ከምቲ ቅድም ኢለ ለዋጋዕክዎ ና 1 ኪሎ ግራም ኣከባቢ እያ ነይራ። ስለዚ ምናልባት ድሕሪኡ ልመፁ ብደንቢ ገይሮም ላተስተኻኸሉ ላተስተኻኸሉ ልመፁ እኒአው። እታ ና መጀመርያ ስልኪ ግን ኣም ዝልበልክዎ ኣብ 2000 ሚሊኒየም ኣከባቢ ማርቲን ኩፐር ስልኪ ፈጢሩ። ቀፂሎም ልመፁ እቲ ና ሞባይል ዕቤታት ብተመሳሳሊ እቲ ና ስማርትፎን እዩ። ና ስማርትፎን ካብተን ና መጀመርያ ዝነበራ ብጣዕሚ ኣፕግሬድ ተገይሩ፣ ብዙሓት ተወሲኽዎን ብዙሕ ነገር ተወሲኽዎ ማለት እዩ። ናብዚ ናብ 2007 ድሕሪ 7 ዓመት ማለት እዩ ና ስማርትፎን ኣከባቢ ልመፀሉ እዩ። ስማርትፎን ምናልባት ብ2007 ብና ፈረንጂ ኣቆፃፅራ ማለት እዩ ሙሉእ ብሙሉእ ኢላ ኣብ ዕዳጋ ኣትዩ። ካብተን ና መጀመርያ ነበራ ብጣዕሚ ዝተመሓየሻ ስማርትፎን ወይም ተች ስክሪን ንብለን ማለት እዩ ዝተመሓየሸ ስልኪ እዩ ኣብ 2007 ተመስሪቱ ማለት እዩ። ስለዚ ምናልባት ምስ ኣብ 2007 ክምስረት ከሎ እቶም ና መጀመርያ ዝነበሩ ኣፕሊኬሽናት ምናልባት ምስ ኡበር፣ ምስ ኢንስታግራም እሳቶም ዓይነት ግልጋሎት እዮም ልውዕሉ ነይሮም። እቶም ና መጀመርያ ልፅሑፍ እና ልምንጋር ጥራሕ እዮም ዘገልግሉ ነይሮም። እዚ ማለት ኣብ 2000 ሚሊኒየም ዝተጀመረ ስልኪ ማለት እዩ። እስካብ እቲ 5 7 ዓመት ኣከባቢ ብፅሑፍን ብተመሳሳሊ ድማ ልምንግጋር ብቻ ኢኻ ትጥቀመሎም ነይርካ። ኣብ 2007 እተን ስማርትፎን ምስ መፃ ግን ንኢንስታግራም እውን ንኡበር መፀውዒ እውን ብተመሳሳሊ ካልኦት ግልጋሎታት እውን ላሰፍሐ ላሰፍሐ ኣብ ካልኣይ ብርኪ ክበፅሕ ክኢሉ እዩ ኣብ 2007 ማለት እዩ። ኣብቲ ና ሳልሳይ ደረጃ ወይም ሳልሳይ ደረጃ ና ሞባይል ዕብየት ንብሎ ድማ ብተመሳሳሊ ኣብ 2010 ኣከባቢ እዩ። ስለዚ ምናልባት ኣብ 2010 ብና ፈረንጂ ልመፃ ስልክታት ብጣዕሚ ፈጣናት ዝኾና፣ ብፍላይ ምስ ኔትወርክ ተታሒዙ 4G 3G ለኣተየሉ ግዜያታት እውን ስለ ዝነበረ ምናልባት ካብቲ ና መጀመርያ ዝነበረ ካብ ፅሑፍ ምንግጋር ወፃኢ ካሊእ ለይንጥቀመለን ነበርና ተና መጀመርያ ስልኪ ቀፂሉ ድማ ናብ ስማርትፎን ከይዱ። ስማርትፎን እውን ብተመሳሳሊ ንኢንስታግራም ንኡበር እውን ብተመሳሳሊ ላጠቐሙለን ነይሮም እዮም ኣብ 2007። ድሕሪ 3 ዓመት እውን ብተመሳሳሊ ብጣዕሚ ብስፍሓት ናብ ዕዳጋ ለኣተየ፣ ብጣዕሚ ብዙሓት ኣገልግሎት ለለዎ፣ ብፍላይ ምስ ናይ ኢንተርኔት ፍጥነት እውን ብተመሳሳሊ 3G 4G ልተኣታተየሉ ግዜ እዩ ነይሩ። ናይ ሞባይል ባንክ እውን ብተመሳሳሊ ብጣዕሚ ብስፍሓት ዝተሰርሐሉ እዩ ነይሩ እሞ ምናልባት ኣብ 2010 ብፈረንጂ ብጣዕሚ ፈጣናት ዝበሃላ ስልክታት እውን ክመፃ ክኢለን እየን ኣብ 2010 ማለት እዩ። እዚኣተን ናይ ሞባይል ባንክ እውን ንጥቀመለን ነበርና M-Pesa ሓዊሱ ማለት እዩ። ስለዚ ምናልባት ካልኦት እውን ዝጥቀምሎም መንገድታት ኡበር ሃም ዘሎ ኮይኑ ንካልኦት ግልጋሎታት እውን ብተመሳሳሊ ብጣዕሚ ብዙሓት ግልጋሎታት ላባዕላ ነይረን እየን። ንገዛ ክራይ መኽፈሊ እውን ብተመሳሳሊ እቶም ኣፕሊኬሽናት ማለት እዩ ልጥቀሙ ስልኪ ና ባንክ፣ ና ገዛ ክራይ፣ ና ካልኦት እውን ብተመሳሳሊ ብጣዕሚ ስማርት ዝበሃላ ስልክታት እውን መፅየን ነይረን እየን ማለት እዩ። ስለዚ ምናልባት ኣብ ሳልሳይ ደረጃ እዩ እቲ ናይ ሞባይል ዕቤት እዚ ኣብ 2010። ድሕሪ 10 ዓመት እውን ብተመሳሳሊ ኣብ 2020 ማለት እዩ ብጣዕሚ ፈጣናት ዝበሃላ ቅድም ኢልና 3G 4G ላጠቐማ ነበራ ስልክታት ኣብ ድሕሪ 10 ዓመት ኣብ 2020 ማለት እዩ ናብ 5G ሓፍ ኢለን ብደረጃ እውን ብተመሳሳሊ ብግልጋሎት እውን ብጣዕሚ ዘመናዊ ዝኾና ስልክታት እውን ክመፃ ክኢለን እየን ማለት እዩ። ስለዚ እቲ ና 5G ኣጀማምራ ብተመሳሳሊ ብዝተፈላለዩ መንገድታት እውን ዓለም ትልበፅሐትሉ ና ቴክኖሎጂ መሰረት ብምግባር ካብ 2020 ጀሚሩ ላብዚ ለሎ ብጣዕሚ ፈጣናት ዝበሃሉ ምንቅስቃሳት እውን ላተኻየድሉ ነይሮም እዮም ማለት እዩ። ካሊእ እቲ ና ጥዕና እውን ብተመሳሳሊ ብኣፕሊኬሽናት ና ጥዕና መተግበርያታት እውን ብተመሳሳሊ ብሰፊሑ ካብቶም ተኻየድሎም ና 2020 ወይም ዘመናዊ ሓደሽቲ ስልክታት ስማርትፎን ማለት እዩ ብጣዕሚ ኣፕግሬድ ተገይረን ልመፃሉ መንገድታት ኣብ 2020 ላረአናሉ ነርና ኢና ማለት እዩ። ካብዚ ብተወሳኺ ብተመሳሳሊ ና ሶሻል ኮሜርሻል ዝበሃል ብተመሳሳሊ ምስ ቲክቶክ ተታሒዙ ካሊእ ብተመሳሳሊ ምናልባት ምስ ና ማሕበራዊ ንግዲ እውን ብጣዕሚ ብስፍሓት ዝተጠቐምናለን ስልክታት እየን ኣብ 2020 ዝተጀመራ ወይም ድማ ብተመሳሳሊ ዝተመረታ ስልክታት ማለት እዩ። ካብተን ናብ መጀመርያ ኣብ ደረጃ ሓደ፣ ኣብ ደረጃ ክልተ፣ ኣብ ደረጃ ሰለስተ ዝነበራ ብጣዕሚ ኣፕግሬድ ተገይረን ናብ 5G ልመፃሉ፣ ና ጥዕና ዘርፍታት ብተመሳሳሊ፣ ና ማሕበራዊ ንግድታት እውን ብተመሳሳሊ፣ ቲክቶክ ሓዊሱ ብተመሳሳሊ ኢንስታግራም ብቀጥታ ፅቡቕ ስራሕታት እውን ላተሸወጠሉ ነበረ። ብጣዕሚ ፅቡቓት ዝበሃላ ስልክታት ልመፃሉ ግዜ እዩ ነይሩ። AI እውን ሓዊስካ ማለት እዩ። ብስፍሓት ካብቶም ዝተተግበሩ ኣብ 2020 ቻትጂቢቲ እውን ሓዊሱ ማለት እዩ። ብዓይነተን ዝተፈለየ ብጣዕሚ ብዙሓት መተግበርያታት ዘለወን ስልክታት ኣብ 2020 ተመፅየን እየን ማለት እዩ፣ ተሰሪሐን። ካሊእ እቲ ና መወዳእታ እቲ ና ሞባይል ዕቤት ኣብ 25 ዓመት ኣከባቢ ዝነበረ ዕቤቱ እቲ ና AI እዩ። ሕዚ ብጣዕሚ ብስፍሓት ካብቶም ዝፍለጠሎም ና AI ስራሕትታት ላረአናሎም ነርና ኢና። ብጣዕሚ ሌተስት ዝበሃል ስልክታት እውን ላመፃ እየን። እቲ ና AI ቴክኖሎጂ እውን ብተመሳሳሊ ብስፍሓት ንኩሉ ዓይነት ላተጠቐምሉ እዮም። ሕክምና ሓዊሱ ንብዙሓት ነገራት እውን ላተጠቐምናሉ ኢና እሞ ምናልባት ምስ AI ተታሒዙ ብዙሕ ግልጋሎት እኒአዎ ኣብ ኩሉ ዘርፊ ምባል ይከኣል እዩ። ኣብ ትምህርቲ፣ ኣብ ጥዕና፣ ኣብ ብምሉእ ኣብ ቴክኖሎጂ ብጣዕሚ ብስፍሓት ኣብ ኣገልግሎት ልውዕሎ ናይ ቴክኖሎጂ ውፅኢት እዩ እሞ ምናልባት ኣብቲ ናይ መወዳእታ ወይም ኣብቲ ኸዚ በፂሕዎ ዘሎ ናይ ሞባይል ዕቤት እቲ ናይ AI ብስፍሓት ካብቶም ዝተረኣየሎም እዩ ማለት እዩ። ስለዚ ምናልባት ምስ ሞባይል ተታሒዙ ካብ 2000 ሚሊኒየም ጀሚሩ ብማርቲን ኩፐር ዝተሰርሐ እስካብ እቲ ናይ ሕዚ ዘሎ ስማርትፎን ንብሎ ወይም እቲ ብቴክኖሎጂ ብጣዕሚ ዝበልፀገ ዝበሃል ስልኪ ካብ መጀመርያ እስካብ ሕዚ ዘሎ ዕቤቱ ብስፍሓት ካብቶም ተገለፀሎም እዩ። 25 ዓመት ብቻ እዩ ገይሩ ምስ ስልክ ተታሒዙ ማለት ሞባይል ስልክ ማለት እዩ። ስለዚ ኣብ 25 ዓመት ግን ብጣዕሚ ዕቤቱ ፈጣን ከም ዝኾነ ብስፍሓት እናተገለፀሉ እዩ። ዓለም ዝሕዚ ሰሪሕዎ ዘሎ ዝሕዚ በፂሕዎ ዘሎ ቴክኖሎጂ እውን ብተመሳሳሊ እቲ ና ኣንበሳ ብፅሒት ና ሞባይል ስልኪ ወይም ና እቶም ና መጀመርያ ካብቲ ና መጀመርያ እስካብቲ ና ሕዚ ዘሎ ና ሞባይል ስልክታት ና ኣንበሳ ብፅሒት ይወስዱ ማለት እዩ። እስካብ ሕዚ ለዋጋዕናኩም ምናልባት ምስ ስልኪ ተታሒዙ ካብ መጀመርያ ጅማሮ እስካብቲ ና ሕዚ በፂሕዎ ዘሎ ዓለምና ተቆፃፂርዎ ዘሎ ብቴክኖሎጂ ና ሞባይል ስልኪ ኢና ብስፍሓት ኣዋጊዕናኩም ማለት እዩ። ካብ ሞቶሮላ እስካብ ኣፕል እውን ብተመሳሳሊ ብስፍሓት ስቲቭ ጆብ ልለዓል እዩ ኣብቶም ና ሞባይል ዕቤታት እሞ። ስለዚ ምናልባት እዚ ልዳህሰስናሉ ምድላው ትከታተልዎ ይመስል ነይሩ። ኣብ ቀፃሊ ብካሊእ ምድላው ክንራኸብ ኢና። ንቻናልና ላይክ፣ ሼር፣ ሰብስክራይብ ብምግባር ቤተሰብ ይኹኑ። ሰላም።